سلام سلام تخاتلت مدى فوركس أكاديمي أفضل لكم سلام نتمنىخو كم تلمود لو معت دما أزيون بلوسات ناي فوركس ماركت أناليسيس حزامة يلهو كسام موداتا شير لايك جيركم تكاتل دما بأخبرات يعدمكم المزغونا ناب تكنيكال محلافنا أبتي فاندامنتال سايد next week دما أزيوم أقدس تزغون قلقل ناي زيناتات اللونا أتي كاندي زينا زولو next week ناي كنديان دولار ويدما ناي كاد interest rate decisions قبرلو و interest rate data release دغوناليو እሱ ድማ ኣብ USD CAD GBP CAD AUD CAD ዝኣመሰሉ ብፍላይ ኣብቶም ናይ CAD pairs ከምኡውን ኦይል ትሬደርስ እንተሊኹም ድማ ኣብ ናይ ኦይል ዓብይ ፅልዋ ክህልዎ እዩ ማለት እዩ ብዓብዩ ድማ እቲ ሬዛልት ልዕሊ 95% ኢንተረስት ሬት ካብቲ ዝነበሮ ብ0.25 ወይ ድማ 0.5% ኢንተረስት ሬት ክቆርፁ እዮም ስለዚ እዚ ምቁራፅ እዚ ድማ ንካናድያን ዶላር ብኔጌቲቭ ናይ ምፅላው ተቁለታት ክህልዎ ይኽእል ማለት እዩ ስለዚ ነዚ ኒውስ እዚ እንዳተኸታተልኩም ካልእ እኮ ብዙሕ ናይ PMI ደዩ ብዙሕ ማርኬት ዝፀሉ ኒውስ ዳርጋ የለን እዚኣ ናይ ካድ ግን አይ ቲንክ ወይ ረቡዕ ወይ ድማ ሶሉስ ኣላትና ንዓ ኣብ ግምት እቲና ናብ ማርኬትና ናብ ቴክኒካል ኣናሊሲስ ክንከይድ ኢና ከምቲ ኩሉ ግዜ ብዶላር ኢንዴክስ ወይ DXY ኢና ንጅምር DXY እንድሕር ሪእና ላስት ዊክ ፕራይስ ነዚ ማርኬት ስትራክቸር ዚ ብሬክ እንድሕር ገይርልና there is potentially move bullish ክንሪእና ኢልና ማለት እዩ ኦቨርኦል ናይ ዶላር ኢንዴክስ ቡሊሽ ስለ ዝነበረ ማለት እዩ ከምዚ ንሪኦ ዘለና ድማ ማርኬትና ቡሊሽ ዶላር ኢና ቀኒና ማለት እዩ ሕጂ ድማ ማርኬት ናይ ዶላር ኢንዴክስ ኣብ ናይ አኩሚሌሽን ፌዝ ይኣትሎ ማለት እዩ ስለዚ ነዚኣ ትመፅእ ዘላ ሰሙን ኣዝዩ ጥንቃቐ ከድልየና ማለት እዩ ዶላር ስቲል completely bearish confirmation candles ንርኢ ኣለና ማለት እዩ ግን ክሳብ ነዚ ስትራክቸር ዚ ብሬክ ገይሩ ሙሉእ ብሙሉእ ትረንድ ናህና ሽፍት ክሳብ ዝገብር ቁሩብ ትሪክ ዝኾነት መዓልታት ክትህልያ ማለት ብፍላይ ድማ ኣብተን ቀዳሞት መዓልታት እንተዘይኮይኑ ግን ዶላር 103.8 ነዚ ስትራክቸር እንድሕር ብሬክ ገይርዎ ኦል ደ ዌይ ናይ ምኻድ ተኽእሎ ክህልዎ እዩ ማለት እዩ በዚ ሕጂ ንሪኦ ዘለና ግን እቲ ቡሊሽነስ ናቱ ዳርጋ ቁሩብ ኩል እንዳኾነ እዩ ዝመፅእ ዘሎ ብዚኣ ናይ መወዳእታ መዓልታት ናይዛ ሰሙን ተርእይናዮ ኣዝዩ ቢሪሽ ኣግሬሲቭ ዝኾነ ቢሪሽ ንርኢ ኣለና ማለት እዩ ስለዚ 103.46 ኤርያ ብሬክ ተረኺብና ግን ሴል ዶላር ኢንዴክስ ክንርኢ ንኽእል ኢና ማለት እዩ እዚ ኩሉ ግዜ DXY ማለት ወይ እቲ ዶላር ኢንዴክስ ነቶም ካልኦት ሜጀር ካረንሲስ ከመይ ከም ዝኸዱ ሓደ ክሊር ዝኾነ ስእሊ ስለ ዝበና ኩሉ ግዜ ከምዚ ሸለል ኢልና ንሪኦ ፓየር ኣይኮነን ማለት እዩ ሶ ኦቨርኦል we may see price ናይ DXY ሪትሬስ ክገብረልና ካብዚ ማለት እዩ ዋንስ ሪትሬስመንት እንድሕር ጀሚርልና ድማ ኣብዚ ሙሉእ ብሙሉእ ኢምባላንስ ማርኬት ስትራክቸር ስለ ዘለና እዚ ማርኬት ዝቀስ እናበለ ክሳብ ኣብዚ ኤርያ እዚ ናይ ምውራድ ተኽእሎ ክህልዎ ይኽእል እዩ ማለት እዩ ስለዚ ብሓፈሽኡ ድማ ኣብቲ መወዳእታ ኣዋርሕ ናይ US ኢሌክሽን ንመፅእ ስለ ዘለና ኣዝዩ ቮላታይል ዝኾነ ሰሙን እውን ክኸውን ይኽእል እዩ ምክንያቱ እቲ ኢሌክሽን ኣብዚ መወዳእታ ወርሒ ስለ ሬዛልት ዝንገር እንዳተቃረበ ስለ ዝኸይድ እቲ ሬዛልት መን ይዕወት ድማ ንዶላር እናፀለዎ ስለ ዝኸይድ ንዑ እውን ኣብ ግምት ክነእትዎ ክንክእል ኣለና ማለት ስለዚ እዚኣ ዶላር ኢንዴክስ ነዚኣ ትመስል ካብዚኣ ቀፂልና ድማ ናብ GU NDU ናብቶም ሜጀር ካረንሲስ ክንከይድ ኢና ማለት እዩ ኣብዚ እንድሕር ሪእናዮ ኣብ ናይ ዶላር ኢንዴክስ ናይ GBP USD ላስት ዊክ ወይ ዝሓለፈ ሰሙና ኣብዚ ነይሩ ማርኬትና ፕራይስ ነዚ ስትራክቸር ዚ ብሬክ እንድሕር ገይርልና ድማ ኦል ደ ዌይ ሾርት ፖዚሽን ክንከይድ ኢና ወይ ድማ ነዚ እንድሕር ብሬክ ገይርልና ድማ ቡሊሽ ክንከይድ ኢልና ኢና ኣናላይዝ ገይርናያ ነርና እንድሕር ሪእና እቲ ቪድዮ ሙሉእ ብሙሉእ ድማ ኣግሬሲቭ ብሪሽ ምስ ገበረላ ማርኬት ወይ ብሬክ ኣውት ብድሕሪኡ ድማ ኦልሞስት ልዕሊ 50-60 ፒፕ ዝኾን ማርኬትና ሴል ቀንዩ ማለት እዩ ሕጂ እንድሕር ሪእና ኣብዚ እታ ናይ ኣብ መወዳእታ መዓልታት ናይቲ ሰሙን ናይ ዶላር ኢንዴክስ ቢሪሽ ንሪኣ ዘለና ንሳ ድማ ነዚ ቡሊሽነስ እዚ ክሬት ገይራቶላ ማለት እዩ ሕጂ ድማ እንድሕር ሪእናዮ GBP USD ኣዝዩ ብሉፅ ዝኾነ ማርኬት ስትራክቸር ሪፎርም ገይርና ዘሎ ስለዚ ነዚ ዝመፅእ ዘሎ ሰሙን ብጣዕሚ ብልፅቲ ሰጣብያ ዘላትና እንታይ ክንፅበይና ፕራይስና ሙሉእ ብሙሉእ ኣግሬሲቭ ዝኾነ ሞመንተም ካንድልስ ፎርም ገይርና ኣሎ ስለዚ ፖቴንሻሊ ማርኬት ኮንቲኔሽን ንባይ ክንከይድ ኢና ማለት እዩ ስለዚ 1.306 እዚኣ ስትራክቸር እዚኣ ብሬክ ክሳብ ዘይኮነትልና ዝኾነ ባይ ኣይክንርእን ኢና እዚኣ ማለት እዩ እዚኣ ኤርያ እዚኣ እንድሕር ብሬክ ገይርላ ማርኬት ስትራክቸር ፕላስ ትረንድ ላይን ናህና ብሬክ ይኾነልና ኣሎ ምስቲ ሞመንተም ካንድልስ ሂብና ዘሎ ማርኬት there is high probability
to continue up ማለት እዩ ኣብ ናይ ሴል ዝምልከት ድማ ፕራይስና 1.302 ነዚያ ስትራክቸር እዚኣ እንድሕር ብሬክ ጌርልና ድማ ማርኬት ልክዕ ከም ዝርኦ ዘለና ሴል ኦፍ ክኸይድ ማለት ስለዚ ኣብ ኣዝዩ ብሉፅ ኤርያ ዘላ ነዚአን ቦታታት ዜና ተኪርና ልከታተለን ብሬክ ኣውት ናይ ዚአን ድማ ኦል ደ ዌይ ናይ ዳይሬክሽናል ሙቭ ክህባና ማለት እዩ ወላውን ከምዚ ጌርና ኢንዲኬት ክንገብረን ንኽእል ኢና እዚኣ ናይ ቡሊሽ ናህና at the same time ድማ እዚኣ ድማ ናይ ቢሪሽ ዞን ናህና ማለት እዩ ስለዚ እዚአን ክሳብ ዘይረኣና ዝኾነ ኣክሽን ኣይንውሰድ ኣብ ዶላር ኢንዴክስ ብፍላይ ንባይ እንድሕር መፂሞ ትረንድ ላይን ናህና ኮምፕሊትሊ ሽፍት ክገብር ኦል ደ ዌይ ነዚ ዝመፅእ ዘሎ ሰሙን ሙሉእ ቡሊሽ ክንሕዝ ኢና ማለት እዩ ብምቕፃል ናብ ዩሮ ዩኤስዲ ክንመፅእ ኢና ሲሚላር ኣብ ናይ ዩሮ ዩኤስዲ እንድሕር ርኢና ኣብ ላስት ዊክ ፕራይስ ነዚ ስትራክቸር ነዚ ኤርያ ዚ ብሬክ እንድሕር ጌርና ሴል ክኸይድ እዩ ኢልና ኢና ኣናላይዝ ጌርና ነርና ማለት እዩ ኣብዚ ነይሩ ፕራይስና around this area ነይሩ ስለዚ ነዚ ኤርያ ዚ ብሬክ እንድሕር ጌርልና all the way sell position ክንሕዝ ኢና at the same time ነዚ ብሬክ ተገይርልና ድማ ወላ እውን ኣለርትና ክሳብ ሕጂ ኣሎ ነዚ ኤርያ ዚ ብሬክ ተገይርልና ድማ ናይ ቡሊሽ ናይ ምኻድ ተኽእሎ ኢልና ኢና ኣናላይዝ ጌርናዮ ዝኾነ ቡሊሽ ኣይሃበናን እንድሕር ርኢናዮ what a beautiful trade ድሕሪ ብሬክ ኣውት ድማ ማርኬት all the way it melted down ልዕሊ ክሳብ 100 ፒፕ ዝኸውን all the way ከይዱ ማለት እዩ ንታሕቲ ብፍላይ ድማ ኢንተረስት ሬት ናይ ዩሮ ክቆርፅዮም ዳርጋ 95% ኢንተረስት ሬት ናይ ምቁራፅ ተኽእሎ ኣለዎም ስለ ዝበልና ኢንተረስት ሬት ናይ ዩሮ ብምቁራፁ ድማ እቲ ማርኬት ከም ዝርኦ ዘለና all the way ኣዝዩ ናይስ ዝኾነ ሰሙን የሕሊፍና ማለት እዩ ሕጂ ድማ እንድሕር ርኢናዮ ኣብቲ መወዳእታ ሰዓታት ፕራይስ ሙሉእ ብሙሉእ ሞመንተም ካንድልስ ፎርም ጌርልና ኣሎ at the same time ድማ ኣዝዩ ቢዩቲፉል ኤርያ ኦፍ ቫልዩ ፎርም ጌርልና ኣሎ ስለዚ 1.087 ኤርያ ብሬክ እንድሕር ረኺብና ካብዚ ኮንቲኒሽን ቡሊሽ ክንርኢና ማለት እዩ ነዚኣ ብሬክ ክሳብ ዘይገበረ ዝኾነ ቡሊሽ ከይንብል ኣብ ዩሮ ዩኤስዲ ካብዚ ሪትሬስ ወይ ሪጀክት ኣብ ዝኾነልና ድማ ቢሪሽ ኮንፈርሜሽን ካንድል እንተረኺብና ስቶፕ ሎስ ናህና ኣባብ ጌርና ሴል ፖዚሽን ኮንቲኒሽን ክንርኢና ማለት እዩ ስለዚ ክልቲአን ዩሮ ዩኤስዲ ኤንድ ጂቢፒ ዩኤስዲ ኣዝየን ኣብ ኢምፖርታንት ዝኾነ ወይ ኣገዳሲ ዝኾነ ዞን ወይ ድማ ኣገዳሲ ዝኾነ ኤርያ ኦፍ ቫልዩን ዘለዋ ስለዚ ከምዚኣ ጌርና ማርክ ንግበረን ብምቕፃል ናብ ናይ ጂቢፒ ጂፒዋይ ና ክርኢ ጂቢፒ ጂፒዋይ ላስት ዊክ ኣናላይዝ ካብ ንገብሮ ትሒዝና ዝኾነ ሞመንት ዝኾነ ማርኬት ኦፖርቹኒቲ ኣይሃበናን ኣዝዩ ብሉፅ ዝኾነ ናይ ኮንሳሊዴሽን ግዜ ድማ ይሕልፍ ኣሎ ስለዚ ካብዚኣ ቦክስ እዚኣ ወይ ካብዚ ናይ አኩሚሌሽን ፌዝ ክሳብ ዝወፅእ እዚ ማርኬት እዚ ክንፅበዮ ኢና ብድሕሪኡ ድማ እቲ ንወስዶ ኣክሽን ፕራይስ ነዚ 193.83 ማለት እዩ ስትራክቸር እንድሕር ብሬክ ገይሩ all the way short position ክንሕዝ ኢና በንፃሩ ድማ 196 ኤርያ እንድሕር ብሬክ ገይሩ ድማ ቡሊሽ ፖዚሽን ክንሕዝ ኢና ስለዚ ግዜ ቁሩብ ክትወስድ ትኽእል እያ ሬዲ ክሳብ ትኸውን ኣብ መወዳእታ ግን ሬዳ ኣብ ትኾነሉ እዚኣ ማርኬት እዚኣ ኣዝያ ዝበለፀት ማርኬት ኦፖርቹኒቲ እያ ከም ዝርያ ዘለና ነዊሕ ግዜ ኣብዚ አኩሚሌሽን ወሲዳ ኣላ ስለዚ ፕራይስ ዋንስ ካብዚ ቦክስ ወይ ካብዚ ናይ ሬንጅ ክሳብ ዝወፅእ ንፀበዮ ብድሕሪኡ ግን ኣዝዩ ብሉፅ ዝኾነ ናይ ማርኬት ኦፖርቹኒቲ ክሬት ክትገብር እያ ማለት እዩ ብፍላይ ካብዚ ቦክስ ንቡሊሽ እንድሕር ወፂኡ እዚ ኢምባላንስ ማርኬት ስትራክቸር ዘለና ብምሉእ ፊል ናይ ምግባር ተኽእሎ ኣለዎ ንነዊሕ ድማ ኣስ ስዊን ክትሕዝዋ ትኽእሉ ኢኹም ማለት እዩ ኦኬ ብምቕፃል ኣብ ናይ ዩሮ ኤዩዲ ክንመፅእ ዩሮ ኤዩዲ ኣብ ዝሓለፈ ቅድሚ እዚኣ ሰሙን ዝነበረት ፕራይስ ካብዚ ማርኬት ካብዚ ሪቨርስ ክገብረልና ኢልና ናይ ባይ ሒዝናያ ነርና ኦል ደ ዌይ ሕጂ ድማ እንድሕር ርኢናያ ኣዝዩ ብሉፅ ዝኾነ ናይ ማርኬት ስትራክቸር ፎርም ጌራትልና ኣላ ፕራይስ ሙሉእ ብሙሉእ ሪትሬስ ጌርልና ኣሎ ነቲ ኣብ ዝሓለፈ ግዜ ኤክስፓንድ ዝኾነ ማለት እዩ ሕጂ ድማ ፕራይስ ስትራክቸር ኦልሬዲ ሽፍት ገይሩልና ናይ ቡሊሽ እዚኣ ሙቭ እዚኣ እዚኣ ሙቭ እዚኣ እንድሕር ረኺብና ካብዚ ቡሊሽ ሰናሪዮ ክንሕዝ ንኽእል ኢና ማለት እዩ ሴል ብዙሕ ኣገዳስነት የብሉን እንድሕር እዚኣ መፅያትልና ግን ንባይ ፖዚሽን ክርኢና ማለት እዩ ስለዚ ዩሮ ኤዩዲ እውን ከም ካልአይቲ ከምዚኣ ጌርኩም ማርክ ግበርዋ ካልእ ብዙሕ ትሬድ ኣይንገብራን ኢና ግን ኦፖርቹኒቲ ክህልዋ ይኽእል እዩ ኢለ ምፅያ ዘለኹ ኤዩዲ ካድ እያ ንምንታይ ድማ ኤዩዲ ካድ መሪፅያ ዘለኹ ናይ ካናድያን ዶላር ኢንተረስት ሬት ስለ ዘለና ረቡዕ ኢንተረስት ሬት እንድሕር
كم تنقول زلنا دما ناي مقراص لعلى 9% انترست ريت قرصيهم يا سلازي انترست ريت ندحري كات تقريصو دما يودي كات بولش ناي مخات تقولو كلواي سبب زياده ما حساب 0.9375 ناي مبصح تقولو كلواي مالك سلازي كم جا غيرنا مارك نغبرا برايس ترند لاين ملو بملو بريك ندحر غيرنا كابزا ابافنا هنا اريا اوف فاليو ندحر صنيحلنا كساب ربع زله غزي مالتيو ستوب لوسنا هنا بيلو بمغبار كساب 0.9375 بولش موف كنحز نخلينا مالتي اوكي كالي يو اس دي كاد علاتنا زي بير زي اكو نروح زبلينا كري امبر ترجع كالتفا ريد تخون بير ايكونتن جن ندحرينا برايس قدمي 3-4 سومن يكون كابزي سيل بوزيشن إلا أنالايز جيرنا نيرنا ندحر ذكرنا حجي دما برايس لك عبد زون زي ماركت ميتيجيت جيرلنا له at the same time دما برايس ريفرس يقبرنا له سلازي مستناي كاد انترست ريت ناي مقراط زلو تقولو سيل ناي ممسا تقولو أقرب رير كخوني غالي جن ولا دحري انترست ريت زلو እዚ ሙቭ እዚ ወይ ዚያ ዳይሬክሽናል ሙቭ ተመጽያትና ሾርት ፖዚሽን ክንሕዝ ንኽእል ኢና ካፕተን ደ ቤስት ሰትኣፕ ኣይኮነትን ግን ክሳብ ኔክስት ዊክ ዘሎ ፕራይስ ነዚ 1.3844 እንድሕር ሪጀክት ገይርዎ ሾርት ፖዚሽን ክንርኢ ንኽእል ኢና ማለት እዩ ካፕተን ቀንዲ ሰትኣፕ ኣይኮነትን ግን ከም ንእግረ መንገድና እንተረኣናያ ክንከይድ ኢና ኣብ መወዳእታ እንሪኦ ሚስተር ጎልድ ኮንግራጁሌሽን ቶም ተኸታተልቲ ማለት እዩ ነዚ ካብ ላስት ዊክ ዝነበረ ማዕረ ክንደይ ከይዱ ከም ዘሎ ክንሪኦ ኢና ኣዝዩ ብሉፅ ዝኾነ ሰሙን ማለት እዩ ላስት ዊክ እዚኣ ካንድል እዚኣ ፎርሙ ምስ ኮነት ኢና እዛ ቪድዮና ኣውፂእና እያ ማለት እዩ ፕራይስ ናብ ናይ ጎልድ ድማ ዝኾነ ሴል ከይንብል ኣግሬሲቭ ቡሊሽ ኮንትሮል ስለ ዘሎ ማርኬት ባይ ናይ ምኻድ ተኽእሎ ክህልዎ እዩ ስለዚ ናብ 2644 ሪትሬስመንት ጥራሕ ክንፅበይና ነዚኣ ሪትሬስ እንድሕር ገይርልና ግን እዚ ማርኬት እዚ ኦል ደ ዌይ ናይ ባይ ናይ ምኻድ ተኽእሎ ኢልና ኢና ኣናላይዝ ገይርና ነርና እንድሕር ርኢናያ ድማ ፕራይስ ስትሬት ኣወይ ድሕሪ እዚ ኣግሬሲቭ ብሬክ ኣውት ሪትሬስ ገይርልና ኣሎ ኣብዚ ሪትሬስመንት ምስ ገበረ ድማ ከም ዝሪኦ ዘለና ኢት ኢዝ ኮንቲኒሽን ኦል ደ ዌይ ቱ ደ ኣፕ ማለት እዩ ኣዝዩ ኣግሬሲቭ ከማን ኖርማል ሙቭ ስራሕ ዘይኮነስ ብጣዕሚ ኣግሬሲቭ ዝኾነ ሙቭ ይቀርኒ ማለት እዩ ሕጂ ከ እንታይ ኢና ክንፅበ ስቲል ሕጂ ነዚ ድራይቭ ዝገብሮ ዘሎ ኩሉ ግዜ እቲ ናይ ጂኦፖለቲክስ ከምኡውን ናይ ብዙሕ ነገራት እዩ ዝፀልዎ ዘሎ ማለት እዩ ስፔሲፊክ ኣብ ጎልድ ሕጂ ድማ ነዚ ዝመፅእ ዘሎ ሰሙን ባይ ክንወስድ ኣይንኽእል ኢና ዝኾነ ሪትሬስመንት ክሳብ ዘይረኸብና ማለት እዩ እቲ ሪትሬስመንት ክሳብ ኣበይ ክመፅእ ይኽእል ኣብዚ ብናይ ስሞለር ታይም ፍሬም ከሪአኩም ይኽእል እያ ማለት እዩ at any time እዚ ማርኬት እዚ ናብ around 27,270 ከባቢ ናብዚ ኤርያ እዚ እንድሕር ሪትሬስ መፂልና ባይ ፖዚሽን ክንሕዝ ንኽእል ኢና ማለት እዩ ግን ኦቨርኦል ሕጂ ዝኾነ ቅልጡፍ ዝኾነ ኦፖርቹኒቲ ንረኽበሉ ትሬድ ኣይኮነን ሙሉእ ብሙሉእ ማርኬት ኤክስፓንድ ኮይኑ ስለ ዘሎ ከም ዝሪኦ ዘለና ኢንትሪ ልክዕ ከምዚ ናይ ዝሓለፈ ሰሙን ዝነበረ ፅቡቅ ዝኾነ ሪትሬስመንት ክረክብ ኣለና ስለዚ ዋላ እውን ነዚ ሰሙን እዚ ብዙሕ እንተዘይተገደስኩምላ ዝሓሸ ጎልድ ኣብ ፍርቂ ናይቲ ሰሙን ግን ዝኾነ ኤርያ እንድሕር ረኺበ ኣብ ዩቲብ ሸር ክገብረልኩም እየ ባይ ክንብለሉ ንኽእል ኣብ ዝሓለፈ ቪድዮታትና ከም ዝገለፅናዮ ጎልድ ቀስ ብቐስ ቅድሚ ዛ ዓመት ምውድኡ ናብ 3000 ክትወፅእ ምዃና ኢና ገሊፅና ታሕቲ ንከላ ማለት እዩ ስለዚ ብዝኾነ ባይ ዝኣተኹም ሒዝኩሞ ዘለኹም ሰባት ግን በብንእሸይ ዩ ካን ኪፕ ኢት ኣብ መወዳእታ ናይ ዚ ዓመት ክሳብ 3000 ናይ ምውፃእ ዝለዓለ ፕሮባቢሊቲ ወይ ዝለዓለ ተቑለታት ስለ ዘለዎ ማለት ስለዚ ንሎም ማዓንቲ ግን ኖት ሪሊ ኦፖርቹኒቲ ንረኽበላስ ኣይኮነን ማርኬት ኢንትሪ ክንረክብ ክንክእል ኣለና እንድሕር ክነኣቱ ኮይና ከምዚ ናይ ላስት ዊክ ዝነበረ ወይ ድማ ኣብዚ ድማ እንድሕር ርኢናዮ ናይ ኣብ ፍርቂ ሰሙን ዝነበረ ኢንትሪ ማለት እዩ ኣብ ከምዚ ናይ ጆይን ክንገብር ንኽእል እምበር ሕጂ ዝኾነ ኦፖርቹኒቲ የብልናን ንዚ ዝመፀሎ ሰሙን ግን ኣብ ፍርቂ ሰሙን ዝኾነ ናይ ኢንትሪ ኦፖርቹኒቲ እንድሕር ረኺበ ሸር ክገብረልኩም እየ ስለምክትታልኩም ብጣዕሚ እየ ደመስግን ብካልእ ቪድዮ ክሳብ ንራኸብ ሰሰናዩ ቻው